ቀድሚ ብዙሕ ዓመታት ብዙሕ ሃገራት ብባዕዳዊ ግዛት ዝተገዛሉ እዋን ነይሩ። ጣልያናውያን ኢትዮጵያን ምውራር ብዘለዎም ዘመናዊ መሳርሒት ኣማሚኖ ብኸሸንፍ እየ መንፈስ 22,000 ጦረኛታት ይኣክል እዩ ክሳብ ምባል በፂሖም ካብ ዝነበሩ ታሪክ ይሕብር እዩ። ይኹን እምበር ኢትዮጵያውያን ከምቲ ዝሓሰብዎም ኮይኖም ኣይፀንሕዎምን። ጸላኢ ወፃኢ ሃገር ክወርር ይመፅእ ኣሎ ኣብ ዝበሃለሉ እዋን ካብ ኩሉ ክፋል ኢትዮጵያ ፈረሰኛ ኾነ እግረኛ ብሓድነት ዘሚቱ ጣልያናውያን ብምብራር ብባዕዳዊ ግዛት ዘይተገዝአት ሃገር ንኽትኮን ገይሮምዋ እዮም። እዚ ኩርዓት ኢትዮጵያ ኻ ምዃን ሓሊፉ ኩርዓት ጸለምቲ ዝኾነ ዓወት ንምዝካር ሎም ማዓንቲ ፕሬዚደንት ሳህለ ወርቅ ዘውዴን ካልኦት ሰበ ስልጣንን ዕዱም ጋሻታት ድምቕ ብዝበለ መልክዑ ኣብ ሚሊሊኽ ኣደባባይ ተኸቢሩ እዩ። ዓወት ዓድዋ ኩርዓትን ሓበንን ኢትዮጵያውያን እዩ ክብሉ ኣብቲ መደብ ዝተረኸቡ ተሳትፍ ተሓቢሮም። ሓበን ጅግንነት ዓወት ኣቦታትና ኣዴታትና ኣሕዋትና ልትጋደሉሉ ዓወት ምዃኑ ይዘከረኒ እዩ። ዓወት ዓድዋ ንዓይ ብጣዕሚ እዩ ደስ ዝብለኒ። ናይ ጀጋኑ ናይ ስድራይ ስለ ዝኾነ እዚ ብጣዕሚ ኩርዓት ይስምዐኒ እዩ። ሎሚ ኣብዚ ጠጠው ኢለ ክርኢ ከለኹ ኣቦይ ትዝ ይብለኒ። ግን ጀግና ስለ ዝኾነ ብጣዕሚ እየ ዝድሰት። ካብ ጀግና እየ ዝተወለድኩ። ብጣዕሚ ደስ እዩ ዝብለኒ። ጀጋኑ ኣቦታትና ዓወት ከመዝግቡ ዝኽኣሉሉ ኣብ ሃገሩ ዘይደራደሮ ጀጋኑ ብምዃኖምን ኣብ ሃገራዊ ጉዳይ ክተት ክበሃል እንከሎ ሓሳብ ክፍፍል ገዲፎም ብሓድነት ይዘምቱ ስለ ዝነበሩ እዩ እውን ኢሎም። ካብ ትግራይ፣ ካብ ኦሮምያ፣ ካብ ኣምሓራ ኩሎም ኢትዮጵያውያን ብሓደ ኮይኖም ሓድነቶም ኣጠናኺሮም እዚ ድል ከምፅኡ ፅዒሮም እዮም። ካብ ትግራይ ባሻይ ኣውዓሎም ሓረጎት ልበዓል ጀነራል ኣሉላ ኣባነጋ ብዙሓት ተጋሩ ናይ በዓላቶም እጃም ገይሮም እዮም። ካልኣት እውን ኣለው ብዙሓት እዮም። ልበዓል ገበዮ፣ ልበዓል ባልቸ ኣባ ነብሶ 8 ክፍለ ጦር እንዲዩ ሒዙ ዘሚቱ እቲ ንጉስ ተወናኒ። ስለዚ ዝልመስል ድል ክመፅእ እዚኣቶም ኩሎም ብሓደ ተቃናጅዮም ናይ በዓላቶም እጃም ተወፂኦም እዮም። ኣብቲ ሽዑ ፍልልህ ዘይብሉ ሃይማኖትን ዘርን ፍልልህ ከይገበርና ኣዑ ደቂ ምሉእ ኣብ ኢትዮጵያ ዘሎ ህዝቢ ዓድዋ መፀዋቱ ብሓንሳ ብሓንቲ ድምፂ በቲ ከዓ ቴሌፎን ገለ ኣብ ዝነበረ ውና እዋን ጥራይ ብከበሮ ከበሮ ወቂካ ኣብ መፀዋቱ ኩሉ ሰብ ኣዑ ተኣክቡ ኣዑ ድል ገይሩ እዩ። ጣልያን ኣዑ ተደምሲሱ እዩ። ስለዚ ሕውት ይሰማዓኒ። ምክንያቱ በፍላይ እጂ እዚኦም ዓውት ኣብቶ እዚኦም ትውልዲ እድለኛታት እዩ እድለኛታት እዩ። እንታይ ትራንስፖርት ኣሎ፣ ጫማ ኣሎ። ሽዑ ጫማ ኣይነበረን፣ ስንቅ ኣይነበረን፣ ገለ ኣይነበረን። ምን ኣብዛ ይነበረ ነገራት እዩ ኣብ ከይዶም ምስዋዕትነት ገይሩ ኣብቲ ሰልጥኑ ዝመፀ ሰራዊት ኢጣልያን ደምስሶም ኣዶም ነፃ ኣውፂኦም ተሓባቢሮም እዮም ዝሰርሑ ተሓባቢሮም እዮም ዝዘምቱ። ብቲ ግዜም እኮ ባንዳታት ነይሮም እዮም። ግን እቶም ባንዳታት ኣሸኒፎም እዮም እቶም ኣቦታትና። ምስኣቶም ተቃቲሎም እዮም ኣብዚ ዝበፅሑ። ስለዚ ሕጂ እዚ ዓወት እሲ ናይ ብዙሓት ደም ፈሲሱ፣ ናይ ብዙሓት ዓፅም ፈሲሱ እዩ። ኣብዚ ዝተወለዲ ሕጂ እኮ ኩርዓት እዩ ዝስምዖ። ከመይ ገይረ ክነግረኪ ደሙ በቃ የንዘዝረኒ እዩ። ኣነ ንዑ በቃ ብዙ ኢትዮጵያ ሕጂ ኣሁን ብ4 መዓዘናት ኢና ክበሩና እዮም ተሰሊፎም ዘለዉ። ምክንያቱም እቲ ኣባይ ክግደብ ከሎሲ ደሳ ይብሎምን። ስለዚ ኢትዮጵያ ኩሉ ሻዕ ብተጠንቀቕ ጠጠው ምባል ኣለዋ። ብሓድነት ሓድነትና ኮይኮ ኣብዚ ዘብፅሐና ንሕዚ ወለዶ ኣቦታቱ ዝሰርሑ ጀግንነት እናዘከረ ብሓድነት ናይ ባዕሉ ዓሸራ ከውፊ ይግባእ እውን ኢሎም። ካባና ክማር ዘሎ ንሓና ትምህርቲ ውቀት ካይኖረናስ ካይነበረናስ እዚኣ ዓዲ ካብቲኦም ብሓዲ ወረርተ ነፃ ኣውፂና። ሕጂ ሳቶም ብዝተፈላለየ ውቃዓፍ ኣለኒ ኢሎም ዝዛረቡ ዓደጓና ተቐምጦም ኣብ ዝዛረቡ መስማዓ ገዲፎም ብሓንሳ ተሲኦም በህብረት ተሓቅፎም
ክሰሩ ካፍቲ ከዳይነት ኢትዮጵያን ካውፁ ዝብል ከጠሜት ከሽግር ኢትዮጵያን አናግቦም በሐንሳ ክናበሩ ዝብሎም ነፍትዮም ትውልድ አዱ ይፈቱ ወጣት ናይ ሕጂ ትውልድ ዘሎ አዱ ብጣዕሚ ዝፈቱ ባንዳታት አሁን ሕጂም እኳ ኣለዉ እዮም ግን ንሳቶም ሰባቢርና ንዓድና ጠጠም ምባል ኣሎና ሕጂ ምንም ኣየድልየናን ካሊእ ነገር በቃ ጠሚናን ኩሉ ነገር ኮይናም ንዓድና ጠጠም ምባል ኣለና ሕጂ ብተጠንቀቅ ምክንያቱም ቱ ናይ ወፃኢ ጸላወት ኮ ሕጂ ኣሰፍሲፎም እዮም ዝሕልዉ ዘለዉ ናትና ምክፍፋል ይደሉ እዮም ስለዚ ሕጂ ብጣዕሚ ኣእምሮና ብብስለት ብትዕግስት ኮይና ሰብ ትበሃል ሓደ እዩ ከሊእ ከሊእ ዝበሃል ነገር የብሉ ዋላ ብቲ ግዜ ዝተፈላለዩ ፅልእታት ነይሮም እዮም በብ ናውዓሎም ማለት እዩ ግን ናብ ወፃኢ ወራር ሓይል ትመፅእ ኣሎ ናይ በዓልና ናይ ውሽጥና ፀገም ብበዓልና ንፈትሕ ኢና መጀመርያ ዝናደገ ነባርሮ ኢሎምሲ ፅልኦም ሓዲጎም ሃገሮም ወይ ደሞ ምድሮም ሓደ ንምግባር በየ ኣከባቢ ወይም ደሞ ብዝተፈላለየ መንገድ ንዓዶም እዛ ዓዲ ጠጠው ንክትብል እዛ ዓዲ ሰላም ንክትኸውን ናይ በዕሎም እጃም ተወፂኦም እዮም ስለዚ በዚ ትውልድ እዚ ኩሉ ሲ ሓምሰብነት መጀመርያ ሰብኣዊነት ንኩሉ ሰብ ኣድላይ ምኳኑ ቅድሚያ ዝወሃቡ ነገር ምኳኑ ሲ ክርድእዎ ይግባእ ኣብ መወዳእታ እውን ናይ እንኳዕ ኣብፅሐኩም መልእክቶም ኣመሓላሊፎም ናይ ዓድዋ በዓል ብሰላም ኣብፅሐኩም ዓድና ከዓ ሰላም ይግበረልና ትግራይና ሰላም ይግበረልና እየ ልብል ይቐነ ኢለ ሓደ ና ነርና ሓደ ኩና ክንነብር ንኩሉ ኢትዮጵያውያን ዓድና ንኩሎም ዘለዉ ሰላምን ፍቅርን ሂቡና ንዓድና ጠጠው ኢልና ኢትዮጵያውና ጠጠው ክነብላ ኢና